ክቡር ዶክተር ሙላቱ ተሾመ፣ የኢትዮጵያ ፌዴራላዊ ዴሞክራሲያዊ ሪፐብሊክ ፕሬዝደንት፣ ክቡር ዶክተር አብይ አህመድ፣ የኢትዮጵያ ፌዴራላዊ ዴሞክራሲያዊ ሪፐብሊክ ጠቅላይ ሚኒስትር፣ ክቡር የሀገር ኤርትራ ፕሬዝደንት አቶ ኢሳያስ አፈወርቂ፣ ክቡራን ሚኒስትሮች፣ ክቡራን የኤርትራ ልኡካን ቡድን አባላት፣ ክቡራን የሃይማኖት መሪዎች፣ ክቡራን አምባሳደሮች፣ ጥሪ የተደረገላችሁ እንግዶች፣ ሁላችሁም እዚህ የተገኛችሁ፣ በመጀመሪያ እንኳን ደስ ያላችሁ። ለዚህ ታሪካዊ ህልም ለሚመስል ቀን እንኳን አደረሳችሁ አደረሰን። ክቡር ዶክተር ሙላቱ ተሾመ፣ ፕሬዝደንት ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ፣ ክቡር ቀዳማይ ሚኒስትር ዶክተር አብይ አህመድ፣ ክቡር ፕሬዝደንት ሃገረ ኤርትራ ኣይተ ኢሳያስ ኣፈወርቂ፣ ክቡራት መራሕቲ ሃይማኖት፣ ክቡራት ሚኒስትራት፣ ኣምባሳደራት፣ ልኡኻት ህዝቢ ኤርትራን ዕድመ ዝተገበረልኩም ኣጋይሽን፣ እንኳዕ ናብዛ ታሪኻዊት ዕለት ኣብጽሐና፣ ኣብጽሐኩም፣ እንኳዕ ሓጎሰና፣ እንኳዕ ሓጎሰኩም። Your Excellency Doctor Mulatu Teshome, President of the Federal Democratic Republic of Ethiopia, Your Excellency Doctor Abiy Ahmed, Prime Minister of the Federal Democratic Republic of Ethiopia, Your Excellency Isaias Afwerki, President of Eritrea, members of the delegation of Eritrea, ministers, ambassadors, ladies and gentlemen, all protocol observed. This is a dream come true. Congratulations, we're blessed. Welcome. የተከበራችሁ እንግዶቻችን፣ ያለፈው ሳምንት የዘመናት ታሪክ የተሰራበት ነበር። በአስመራ ክቡር ጠቅላይ ሚኒስትር አብይ አህመድ የተደረገላቸው አቀባበልን በስስት፣ በናፍቆት፣ በደስታ ሁላችንም በየቴሌቪዥን መስኮታችን ስንከታተል ነበር። በቅድሚያ ለክቡር ፕሬዝደንት፣ ለህዝባቸው፣ ለሀገራችን ጠቅላይ ሚኒስትር ለተደረገው አቀባበል በሞላ በኢትዮጵያውያን ስም የከበረ ሰላምታችን፣ አድናቆታችን፣ ምስጋናችን ይድረሳቸው። ከምቲ ግሩሜ ዝበሎ፣ ኣብ ዝሓለፈ ሰሙን ኣዴታት ኣስመራ እንዳዓለላ ንኽቡር ቀዳማይ ሚኒስትር ዶክተር ኣብይ ኣሕመድ ብሓጎስ እንትቕበላ፣ ብዙሓት ብመስኮት ቴሌቪዥን ኣብዚ ኮይኖም ምስኣተን ዓሊሎም እዮም። ሎማዓንቲ ድማ ግደና ኮይኑ ንኽቡር ፕረዚደንት ኢሳያስ ኣፈወርቂ ምስ ልኡኻቱ እንትንቅበል፣ ከምቲ ኣብ ጎደናታት ኣዲስ ኣበባ ዝረኣኹምዎ ዝለዓለ ታሕጓስን ደስታን ይስምዐና። ደጊምና እንኳዕ ብደሓን መጻኹም ንብል። Ladies and gentlemen, last week history was made once and for all. Our Prime Minister Abiy Ahmed took a bold move, went to Asmara. His Excellency President Isaias Afwerki, the people of Eritrea received him warmly with love, respect and dignity. This is something that all of us have been waiting for for more than two decades. It is now a reality. Mister President, to you and your people, we thank you so much. ክቡራትና ክቡራን፣ የዛሬ ቀን ሁላችሁም እንደምታውቁት የተለየ ቀን ነው። እጅግ ቅዱስም ቀን ነው። ህልም በሚመስል መንገድ ያየነውን ሁሉ አይተናል። ፈጣሪን እናመሰግናለን። በሁለቱ ሀገራት መካከል የጦርነት ምዕራፍ ተዘግቶ የሰላም፣ የፍቅር፣ የይቅርታ፣ የአንድነት እንዲሁም የመደመር ዘመን ላይ መድረሳችን ሁላችሁም የኢትዮጵያም ሆነ የኤርትራ ህዝቦች እንኳን በድጋሜ ደስ ያላችሁ። ምዕራፍ ኲናት ተዓጽዩ፣ ርክብ ሰላምን ምሕዝነትን ሓዲስና ብልምዓት እንተኣሳሰረሉ ግዜ በጺሑ ኣሎ። እዚ ሕልሚ ዝመስል ከይዲ ሰላም ክገሃድ ዘይተሓለለ ጻዕሪ ዝገበርኩም ኩልኹም፣ ብፍላይ ድማ መራሕቲ ክልቲኤን ሃገራት የቐንየልና፣ ክብረት ይሃበልና። ንህዝቢ ኤርትራን ንህዝቢ ኢትዮጵያን። Excellencies, ladies and gentlemen, ambassadors, those of you who have tried so hard to bring these two people back together again, your dreams have also come to a reality. The two countries took a bold move of ending a state of war situation. They have begun peace, love and unity, growing together. And above all, what matters is Ethiopia and Eritrea ending the war and believing that the future is much more brighter. Once again, for all of you here, we thank you so much. Congratulations. እሞ እምበኣር መደብና ብዕሊ ንምጅማር ምእንቲ ሰላምን ፍቕርን ክልቲኦም ህዝብታት ምእንቲ ሰላም ዓለም መደብና ንጅምሮ። መራሕቲ ሃይማኖት ብዝህቡና ጸሎት እዩ ዝኸውን፣ ንሱ ኢና ከነቐድም። ክቡራትና ክቡራን፣ ከዚህ በመቀጠል ፕሮግራማችንን ይህን ቀን ለፈቀደልን ለፈጣሪ ምስጋና በማቅረብ እንጀምራለን። ሁላችሁም የሃይማኖት አባቶች እንዲሁም እዚህ የተገኛችሁ እንግዶቻችን በመነሳት ጸሎት ለአምላክ የምናደርስበት ሰዓት ነው። Ladies and gentlemen, it's time for a prayer. This is a beautiful day. The Lord has decided that we should come together again with love and unity. በስመ አብ ወወልድ ወመንፈስ ቅዱስ አሐዱ አምላክ። አቤቱ ፈጣሪያችን ኢየሱስ ክርስቶስ ሆይ ምሕረትህን፣ ቸርነትህን፣ ረድኤትህን እዘዝልን። ሰላማዊ ቀን እንዳዋልከን ሁሉ መዓልቱንም ሰላማዊ፣ ተረፈ መዓልቱንም ሰላማዊ እና የተቀደሰ አድርግልን። አቤቱ አምላካችን ሆይ ሁለቱን ሀገራት ኢትዮጵያንና ኤርትራን ከዚህ ደረጃ ላይ ስላደረስክልን፣ ከዚህ ከሰላም፣ ከፍቅር፣ ከአንድነት ደረጃ ላይ ስላደረስክልን እናመሰግንሃለን። ሁለቱንም መሪዎች መጀመሪያ ክቡር ፕሬዚደንት፣ ክቡር ጠቅላይ ሚኒስትር እና ክቡር የኤርትራ ፕሬዚደንት ሁላችንንም እዚህ ሰብስበህ ስለ አንድነት፣ ስለ ፍቅር፣ ስለ ሰላም፣ ስለ ህብረት እንድንጸልይ ስላደረግከን ስምህ የተመሰገነ ይሁን። አሁንም ይህንን ከፍጻሜ ለማድረስ እንድታበቃንም አሁንም ደጋግመን እንለምንሃለን። አቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ቢስሚላህ ራህማን ራሂም። የዛሬው ቀን እንግዲህ በጣም የተለየ የዱንያ ደስታ የተጎናጸፈ ደስ ያለን ቀን እንዲህ ያለን አላህ ለሰጠን ጌታ አላህን እናመሰግናለን። እንደዚሁም በኢትዮጵያ ሙስሊም እንዲሁም በኢትዮጵያ ሕዝብ ስም እባክህ ጌታዬ እንኳን ለዚህ ያደረስከን፣ ይህን ደግሞ አዘውትርልን፣ አቆይልን። አገራችን በፍቅር የተጎናጸፈ፣ በደስታ የተሞላ፣ በልማት የተሸለመ እንዲያደርግልን አላህን እንለምናለን። እንዲሁም ጠቅላይ ሚኒስትራችን እውነት ከህዝብ ተሰው የወጡ የሚመስል ነገር አይደለም። እንዲሁ አላህ የላከላቸው የላከልን ተሰማይ የወረዱ ይመስላል። ይህንን አመለካከታቸውን፣ ይህን አመራራቸውን፣ ይህን የተከፈተ ደስታ አላህ እንዲያቆይልን አላህን እንለምናለን። መሪዎቻችንን የተስተካከሉ እንደዚሁ መሪዎቻችን ሁላ ፈለጋቸው ያማረ፣ ታሪካቸው የበጀ እንዲሆን አላህን እንለምናለን። ሰላማችንን አላህ ያቆይልን። አንድነታችንን የተከበረ አላህ ያርግልን። اللهم ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم سلمنا وسلم ديننا ودنيانا. اللهم سلمنا وسلم ديننا ودنيانا. والسلام عليكم ورحمة الله تعالى وبركاته. በስመ አብ ወልድ መንፈስ ቅዱስ አሐዱ አምላክ አሜን። የሰላም አባት ፈጣሪያችን እግዚአብሔር አምላካችን ሆይ፣ በዚሁ ጊዜ የምትሰጠን ያለ የፍቅር፣ የሰላም፣ የመተሳሰር ስጦታ እጅግ አድርገን እናመሰግንሃለን። የሁለት አገሮቻችን መሪዎችን በመሀል ሽማግሌ ሳይፈለግ ራሳቸው ለሰላም፣ ለፍቅርና አብሮ ለመተባበር የዘረጉትን እጅ ያንተ ጸጋ ነውና እነሱንም አብዝተህ እንድትባርክልን፣ በሁለቱም አገሮቻችን ወርዶ ያለ የሰላምና የፍቅርም ዘለቄታ ያለው እንድታደርግልን፣ እንደሰጠኸን ስጦታ አሁንም እኛ መሸከም የምንችልበትን ጸጋህና ችሎታ እንድትሰጠን እና ልመናችንን ወደ አንተ እናቀርባለን። ይህ የአንድነት፣ የፍቅር፣ የመተቃቀፍ፣ ይቅር የመባባል ማዕዳችንም እንድትባርክልን፣ ሁለቱንም ህዝቦቻችንም አሁንም ደግመህ ደጋግመህ ይህንን ሰላም በታላቅ ጸጋ ተቀብለን ወደፊት ለማስቀጠል የምንችልበትን ጸጋህ እንድትሰጠን በአንድ ልጅህ በጌታችን ኢየሱስ ክርስቶስ እንለምንሃለን። የእግዚአብሔር ቃል፣ ይህች ቀን ናት ጌታ የሠራት፣ በእርሷ ደስ ይበለን ሐሴትም እናድርግ ይላል። እግዚአብሔር ቅዱስ አምላካችን፣ ስለዚህ የደስታ ቀን፣ ስለዚህ የሐሴት ቀን እናመሰግንሃለን። ለሁለቱ ህዝቦቻችን፣ ለሁለቱ መንግስታቶቻችን እግዚአብሔር ሆይ፣ የተጀመረው ደስታ፣ የተጀመረው ሐሴት በፍጹም ሰላምና ፍቅር እንዲቀጥል አንተ እርዳን። በጌታችን በኢየሱስ ክርስቶስ ስም አሜን። ስሙም ድንቅ መካር፣ ኃያል አምላክ፣ የዘላለም አባት፣ የሰላም አለቃ የተባልከው ኢየሱስ አምላካችን፣ ለኢትዮጵያ፣ ለሀገራችን፣ ለኤርትራ፣ ለህዝባችን፣ ለሀገራችን የጦርነትንና የእልቂትን የደም መፋሰስን ዘመን አሳልፈህ የእርቅን፣ የሰላምን፣ የፍቅርን፣ የአንድነትን ብርሃን ስላበራህልን ምስጋና ላንተ ይሁን። ይህ ብርሃን ከሰሜን እስከ ደቡብ፣ ከምስራቅ እስከ ምዕራብ አፍሪካን የሚያጥለቀልቅ ተምሳሌት የሚሆን፣ ጸንቶ የሚኖር፣ ዛሬ የምንመሰክረው ይህ ፍቅርና አንድነት ለዘመናት የኖረ፣ ተቋርጦ የነበረ የሚቀጥል ይሁንልን። ይህን በስምህ እንለምናለን፣ በሰላም አለቃ በሆነው በመድኃኒታችን በጌታችን በኢየሱስ ስም አሜን። ክቡራት እንግዶቻችን፣ የሃይማኖት አባቶቻችንን በክብር ሸኙልን። ሰላምን ቅሳነትን ንክልቲኦም ህዝብታት። የቐንየልና። የተከበራችሁ እንግዶቻችን፣ ከዚህ በመቀጠል ወደ ዋናው ፕሮግራም ምንመጣ ነው የሚሆነው። ይህንን ፕሮግራም እንዲያከናውኑልን የኢፌድሪ የመንግስት ኮሚኒኬሽን ጉዳዮች ጽህፈት ቤት ኃላፊ ሚኒስትር ኣቶ ኣሕመድ መልእኽቲ ከሕልፉ ክቡር ኣይተ ኣሕመድ ሺዴ፣ ሚኒስትር ኮሚኒኬሽን ጉዳያት ጽሕፈት ቤት ናብ መድረኽ ንጋብዝ። Ladies and gentlemen, to undertake the next important event, we kindly now invite Ahmed Shide, who is the Government Communications Affairs Office Minister. Thank you very much. ክቡር ዶክተር ሙላቱ ተሾመ የኢፌዴሪ ፕሬዝደንት፣ ክቡር ዶክተር አብይ አሕመድ የኢፌዴሪ ጠቅላይ ሚኒስትር፣ ክቡር አቶ ኢሳያስ አፈወርቂ የሀገር ኤርትራ ፕሬዝደንት፣ የተከበራችሁ የኤርትራ ልኡካን ቡድን አባላት፣ የተከበራችሁ ሚኒስትሮች፣ የተከበራችሁ ጥሪ የተደረገላችሁ እንግዶች፣ ክቡራትና ክቡራን፣ በቅድሚያ ክቡር ጠቅላይ ሚኒስትር ዶክተር አብይ አሕመድ ላደረጉላችሁ ግብዣ ተቀብላችሁ በሁለተኛው አገራችሁና ቤታችሁ ወደ አዲስ አበባ ኢትዮጵያ እንኳን ደህና መጣችሁ ለማለት እወዳለሁ። ከዚህ በመቀጠል ክቡር ዶክተር አብይ አሕመድ የኢፌዴሪ ጠቅላይ ሚኒስትር የእንኳን ደህና መጣችሁ መልእክት እንዲያስተላልፉልን በአክብሮት እጠይቃለሁ። ክቡር ጠቅላይ ሚኒስትር። ክቡር ፕሬዝዳንት ኢሳያስ አፈወርቂ፣ ክቡር ፕሬዝዳንት ሙላቱ ተሾመ፣ ክቡር የኢፌዴሪ የቀድሞ ፕሬዝዳንት ዶክተር ነጋሶ ጊዳዳ፣ ክቡር የቀድሞ የኢፌዴሪ ጠቅላይ ሚኒስትር አቶ ኃይለማርያም ደሳለኝ፣ የተከበራችሁ የክልል ርዕሰ መስተዳድሮች፣ ሚኒስትሮች፣ የሃይማኖት አባቶች፣ ዲፕሎማቲክ ኮርስ፣ ዛሬ የኢትዮጵያ ሕዝብ በተለይም የአዲስ አበባና የአካባቢዋ ሕዝብ 24 ሰዓት ቢሰራለት፣ ደማችን ብናፈስለት፣ በምንም ዋጋ ልንከፍል የማንችለውን ፍቅር በተግባር አሳይቶን ሳንሰጠው፣ ሳናገለግለው፣ ሳንሰራለት ያከበረንን ሕዝብ ብዙ መናገር ብፈልግም እንኳ በዚህ ስሜት ውስጥ ሆኜ መናገር ስለማልፈልግ፣ እጅግ የተወደድክና የተከበርክ፣ በኢትዮጵያ ሕዝብ የተናፈክ የሀገረ ኤርትራ ፕሬዝዳንት፣ ወደ መድረክ መጥተህ ለሕዝብህ መልእክት እንድታስተላልፍ በታላቅ አክብሮት እጋብዝሃለሁ። ነገ በዋናው መድረክ ላይ በአማርኛ ንግግር ስለሚያደርጉ ዛሬ አጭር ሰላምታ በትግርኛ ያደርጋሉ። መጀመርያ ፕሬዚደንት ሙላቱ ብዙሕ ኣብ ሓፂር ግዜ ብዙሕ ተዛሪብና። ናይ ብሓቂ ኣብ ልብና ዘሎ ስምዒት ክንገልፅ ኣይንኽእልን ኢና። ተዳልዩ ዝመፀ ክዛረብ ዝኽእል ክዛረብ ይኽእል እዩ። ኣነ ግን ኣብ ቅድሜኹም ኮይነ ዝስምዓኒ ናይ ብሓቂ ውሽጠይ ኣብ ልበይ ዘሎ ስምዒት ክገልፅ ከቢድ ነገር እዩ ንዓይ። እዚ ዝኸይድ ዘሎ መስርሕ እየ ዝብሎ ኣነ፣ ታሪኽ ይስራሕ ኣሎ። ታሪኽ ይስራሕ ኣሎ። ዝኾነ ሰብ ጽባሕ ሰዓት ምስ ሓለፈ ምናልባት ክገልጾ ይኽእል ይኸውን፣ ግን ናይ ህዝቢ ኤርትራ ፍቕሪ፣ ናይ ህዝቢ ኤርትራ ድልየት ዶክተር ኣብይ ምስ መጸ ዕድል ስለ ዝሃበና፣ ኣብ ቅድሚ ዓለም ስምዒቱ ክገልጽ ስለ ዝኸኣለ ህዝቢ ኤርትራ፣ ንኹሉ ክንዛረቦ እንኽእል፣ ንኹሉ ክንገልጾ እንኽእል ነገር ህዝቢ ገሊጽዎ እዩ። ንሕና ድሕሪ ህዝቢ ኢና፣ ልዕሊኡ ክንገልጽ እውን ኣይንኽእልን። እዚ ኸኣ ሓበን ንዓና፣ ሓበን ንህዝቢ ኤርትራ፣ ሓበን ንህዝቢ ኢትዮጵያ፣ ኩርዓት ንህዝቢ ኢትዮጵያ ስለ ዝኾነ፣ ካብዚ ዝዓቢ ጸጋ የለን። ነቶም ዝሓለፉ ነዚ ከይረኣዩ ዝኸዱ፣ ነዚ ከይረኣዩ ከይዶም ኢልና ንጠዓሰሉ፣ ንሕና ግን ዕድለኛታት ኢና ዝረኣና። እዚ ዝኸይድ ዘሎ መስርሕ ከኣ ሸቶታቱ ክወቅዕ፣ ኣብ ዝብጻሕ ክንበጽሕ፣ ከም ዝጉየ ክንጎይ፣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዩ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ እዩ። ክልቴና ከም ሓደ ህዝቢ ከመይ ጌርና ከም ንጓዓዝ ንርኢ ኢና። ሕጂ ኣብ ዶክተር ኣብይ ኣብ ዘየድልየኒ ሽግር ኣትዩኒ ክገልጽ ኣይክእልን እየ ስምዒተይ። ካብዚ ንላዕሊ የቐንየልና። ኣቀባባል ናይ ብሓቂ ንጀንዊን ናይ ልቢ ስምዒት ዝገልጽ ስለ ዝኾነ ካብዚ ካብ ምስጋና ንላዕሊ ንህዝቢ ኢትዮጵያ፣ ንህዝቢ ኣዲስ ኣበባን ከባቢኣን፣ ጽባሕ ድሕሪ ጽባሕ ህዝቢ ኤርትራን ህዝቢ ኢትዮጵያን ከኣ ናይ ብሓቂ ንዓለም ኣለና፣ ናብዚ ንኸይድ ኣለና ኢሎም ክገልጹ ዘለና እምነት ልዑል ስለ ዝኾነ፣ ደስታና ንሎሚ ንጽባሕ ንድሕሪ ጽባሕ ምሉእ ዘይጉድል እዩ። ደስ ይበልኩም፣ ደስ ይበለና። ሀሳቡ ጠቅለል ብሎ ሲገለጽ የዛሬ ቀን ታሪካዊ ቀን ነው፣ የደስታ ቀን ነው። የኢትዮጵያ ሕዝብና የኤርትራ ሕዝብ ከዚህ በኋላ ሁለት ሕዝቦች ናቸው ብሎ የሚናገር ሰው ካለ ሞኝ ነው። ወደፊት አብረን ወደፊት እንራመዳለን። ይሄን ሳያዩ ያለፉ ሰዎች በጣም ያሳዝናል። ግን ወደፊት ሁለቱንም ህዝቦች እንክሳለን፣ በፍቅር በአንድነት ወደፊት እንራመዳለን ነው የሚለው። ጠቅለል ሲል ላደረጋችሁልኝ አቀባበልም በጣም አመሰግናለሁ ብለዋል ክቡር ፕሬዝደንት ኣይተ ኢሳያስ አፈወርቂ። Ladies and gentlemen, for the ambassadors, His Excellency President Isaias Afwerki said he first expressed the happiness that he felt on behalf of his delegation and the people of Eritrea, that the reception here at Addis Ababa was wonderful. The people of Addis Ababa, the people of Ethiopia, the Prime Minister and his government as well. Mr. President also said that the past is the past, although regrettable, we have to work together now to make up the time that we have lost in the past. The future is much more brighter. People of Ethiopia are one people, two countries, but our future together is much more brighter. So let's work together. This is a happy moment. This is a historic moment. Congratulations. Thank you very much. ሕጂ እምበኣር ኣጋይሽና ነዊሕ ተጓዒዞም ስለ ዝመጹ፣ ድኻም እውን ስለ ዘሎ ናይ ምሳሕ እንግዶት ክቕጽል እዩ። ብሩኽ መኣዲ ንብል። ተኣንገዱታ ደጊምና እንኳዕ ደሓን መጻኹም። ብሩኽ መዓልቲ። ክቡራትና ክቡራን እንግዶቻችን፣ ከዚህ በመቀጠል የምሳ ስነ ስርዓቱ የሚጀምር ይሆናል። አስተናባሪዎች በየቦታቸው አሉ። ምሳችንን በጋራ፣ የቤተሰብ ምሳ ነው እንደምታውቁት፣ አብረን እንቆያለን ማለት ነው። Ladies and gentlemen, this is time for our lunch. This is a family luncheon. We hope all of you will enjoy it. Bon appétit. የሚዲያ ባለሙያዎች፣ የካሜራ ባለሙያዎች እናንተም ደክማችኋል። አረፍ አረፍ እንድትሉ ስራ አቁማችሁ።